መቸም ጄፍ ቤዞስ ዘይፈልጥ ሰብ ኣሎ ኢለ ኣይሓስብን እየ። ምናልባት ድሕሪ ትፈልጥዎ ሰባት ሃሊኹም ግን ጄፍ ቤዞስ ማለት ወናኒ ናይ ኣማዞን ኦንላይን ስቶር እዩ። ቅድሚ 25 ዓመት ኣቢሉ ይኸውን ዴቪድ ዝበሃል ዓርኩ ነይርዎ። ከምዚ ኢልዎ ንዴቪድ፣ "ዴቪድ፣ ዝኾነ ቢዝነስ ዝጅምር ኣለኹ፣ ኣብዚ ቢዝነስ ኢንቨስት ግበር። እንድሕር ኣብዚ ናተይ ኢንቨስት ጌርካ እመነኒ፣ ድሕሪ ዝተወሰነ ግዜ እዚ ቢዝነስ እዚ ልዕሊ 100 ሚልዮን ወርዝ ዝገብር ካምፓኒ ክኸውን እዩ፣ ልዕሊ 100 ቢልዮን ወርዝ ዝገብር ካምፓኒ ክኸውን እዩ" ኢልዎ። ሽዑ ዴቪድ ስሒቐ እዩ ኢሉ። ምኽንያቱ ኣብቲ እዋን እቲ ኣይኮነን ሓደ ቢዝነስ፣ ሓደ ካምፓኒ፣ ሃገራት ከማን ክንድኡ ዝኸውን ካፒታል ኣለወን ኢልና ክንኣምን የሸግረና ዝነበረሉ ግዜ እዩ ዝብል። እሞ ኸ እንታይ ኢኻ ክትሰርሕ ኢለ ምስ ሓተትኮ፣ ኣብ ጋራጀይ መጻሕፍቲ ብኦንላይን እየ ክሸይጥ፣ ኢንተርነት ተጠቂመ ኢልኒ ኢሉ። ኣብቲ እዋን እቲ ስለ ዘይኣመነሉ ኢንቨስት ኣይገበረን። ግን እቲ ዝገርመኒ ነገር ጄፍ ቤዞስ ሕልሚ ነይርዎ፣ እቲ ሕልሙ ኣበይ ከም ዝበጽሕ ኸኣ ራኢ ነይርዎ፣ ልዕሊ ዝኾነ ኸኣ ክኸውን ከም ዝኽእል ከኣ እምነት ነይርዎ። እዚ ዝሰርሕዎ ዘለኹም ኣብዚ እዋን እዚ ዋትኤቨር ዝኾነ ነገር ክኸውን ይኽእል እዩ። ግን ሓንቲ ሕቶ ክሓተኩም፣ ራኢ ኣለኩም ዶ? እዚ ዝገብሮ ዘለኹስ ኣብዚ ክበጽሕ እዩ ኢልኩም ክትዛረብሉ ትኽእሉ ራኢ ኣለኩም ዶ? ኣብ ኣእምሮኹም ዝሰኣልኩም፣ ኣብ መሬት ዘይወረደ። ሕጂ ኣብ መሬት ዝተረኣየ ነገር እዚ እምነት ኣይኮነን። ትሪኦ ዘለኻ ምእማን እዚ ኣይኮነን እምነት ዝበሃል። ኣብ መሬት ዘይወረደ ግን ኣብዚ ክበጽሕ ይኽእል ኢልኩም ዝረኣኹሞ ራኢ ኣለኩም ዶ? ክኸውን ከም ዝኽእል ከ ትኣምኑ ዶ? ኣብዛ ነጥቢ እዚኣ ሰለስተ ነገራት እየን ዘለዋ። እዘን ሰለስተ ነገራት እዚኤን እንድሕር ክንገብረን ክኢልና ኸኣ ዋትኤቨር ክኸውን ይኽእል እዩ እቲ ንገብሮ ተግባራዊ ክኸውን ወይ ውጽኢት ክህብ ወይ ከኣ ኣብ መሬት ክወርድ ናይ ግድን እዩ። እቲ ቀዳማይ እንታይ ከም ንገብር ምፍላጥ እዩ። እንታይ ከም ንደሊ፣ እንታይ ፓሽንና ምፍላጥ እዩ። ካልኣይ ከኣ እቲ ሒዝናዮ ዘለና ኣበይ ክበጽሕ ይኽእል ዝብል ራኢ እዩ። ቅድሚ እቲ ኩነታት እቲ ምጅማሩ ኣብ መሬት ወሪዱ ወይ ከኣ መጨረሻ ናይቲ ነገር እቲ ኣእምሮና ኣብ ዓይነ ልቦናና ክንስእሎ ምኽኣል እዩ። ብውሽጥና ክንሪኦ ምኽኣል እዩ። እዚ ኸኣ ራኢ እዩ። መጨረሻ ኸኣ ሳልሰይቲ እምነት እያ። እዚ ነገር እዚ ክኸውን ከም ዝኽእል ሙሉእ እምነት ኣለኩም። እዘን ሰለስተ እዚኤን እንድሕር ኣለዋኹም ርግጸኛ እየ ዋትኤቨር ትገብርዎ ዘለኹም ብዘየገድስ ዝወሰደ ግዜ ክወስድ ይኽእል እዩ። ሓደ መዓልቲ ግን ኣብ መሬት ወሪዱ ከም ንሪኦ ርግጸኛ እየ። እዚ ብሙሉእ ኣብዚ ምድሪ ተፈጢሩ ዘሎ ሓደ ግዜ ኣብ ናይ ሓደ ሰብ ኣእምሮ እዩ ነይሩ። ናይ ሓደ ሰብ ሕልሚ እዩ ነይሩ። ናይ ሓደ ሰብ ራእይ እዩ ነይሩ። እዚ ንዝውረን መኪና፣ ፕሌን፣ ገዛውቲ፣ ብሙሉእ ሞባይል፣ ብሙሉእ እዚ ሕጂ ንጥቀመሉ ዘለና ቴክኖሎጂ ዝኾነ ግዜ ኣብ ናይ ሓደ ሰብ ኣእምሮ እዩ ነይሩ። ንሰባት ክነግሮም ከሎ ክንደይ ሰባት ስሒቖም እዮም ብኡ፣ ክኸውን ኣይክእልን ኢሎም እዮም። እንተኾነ ግን እቶም ነዚ ሕልሚ እዚ ዝረኣዩ ሰባት ራእይ ስለ ዝነበሮም ኣበይ ክበጽሕ ከም ዝኽእል፣ ልዕሊ ዝኾነ ኸኣ እምነት ስለ ዝነበሮም ኣብዚ ሕጂ እዋን ኣብ መሬት ወሪዱ ኩሉ ሰብ ክግልገለሎም ከኣ ንርኢ ኣለና። ስለዚ ራእይ ይሃለኹም፣ እቲ ራእይኹም ከኣ ክኸውን ከም ዝኽእል ከኣ እምነት ይሃለኹም።